نحاسوت صاوعت تختال مخان كان ديرسيع صنيح بجا قبريانوس أنا ناينوي حجزي عارف من بارنا يرسعني نهايمانوتي جن بفصل كصرفلي يفكرني نعملها خطا قداي كوي أنا بوغني صاوعت جاجات الله بحلاي هو حقيقي الكل زي ستز حدش صاوع انتايو زغنا خينو نتوم تملكوهم تعوتات أمالخت إلكم كساعة زعمنكم نسخاتكم كل جزية أبنا يسيول سلماتهم تنبرو سلحمانوتك نفس ضرب كل جزية خاطوطة بزعبا يتزارب خسك خمي كم تقصن قرن ناتكم ممنت نخرصوص كنون فلاتي ناتي امنتوني نيرو نجرجن امونني እግዚአብሔር ንልበይ መስተንቀፎ ኩሉ ይተረዲዩኒ ንእግዚአብሔር ከይፈለጥኩ እንከለኹ ዘይነበረን ስምዒት ክስማዓኒ ጀመረ ልበይ ብፍጹም ብናይ እምነት ቅንዓት ተመለ ነተሓቅውን ተረዳኹ ዝተማሃርኩኻ እዚ እዩ አየናይ ተሓቂ እዚ ሕቶዚ ጴንጤናዊ ጲላጦስን ኢየሱስ ክርስቶስ ዘቕረበሉ ሕቶ እዩ ነገር ግን ጎይታ ኣይመለሰሉን ንምንታይ ከም ዝኾነ ትፈልጥ ዶ ልቡ ከም እምኒ ተሪ ስለ ዝነበረ እዩ ልክዕ ከም ናትካ ልቢ ዓብዪ ፍላትፋ ኮይንካ ኣለኻ ብሳኻ ሞ ተቕሊልና ክንመጣጠን ኣይከኣልና بجاها قبريانوس أشمر قريف كان خزارب فقدلي أوساويوس بجاها نزي أستمرو بزبنس أنا خفلت أفكر لي بوغاني ولا حنتي يشجرنني قويتوت بتوم عدمات موسي مالو حجخ شجرني زغلاني موي قريتا أوساويوس بجاها مسخاو سرني مالت نسخا خطبلو زدلخا نخرصوص إلنا سلمنتاي نموت إيخا خطبل دليخا حقاي مالت كفلت أزدلي كتفلت دلدو بتخكل امناتيو امنات هو امناتيو انت عينت امناتي بجاها حدا سبي هو تأحليف خبز قبر بقويتانان مدحانينان إيسوس كريستوس مأمانيو رئي خادو بزحت أمال اختلو كلاتنا خا آمنتينا نعبنت نعين تتملكيتك أبيرا إذا أمن نهرا أزي إزفتوا يملخ أول إزمون ديابلوس كم مملاخ يزغط صار مساخنا بزخونة زخيدا يمثلن بجاخا جزا بزيو أتينا مسحنا بلعنا قلا خابتي فلسفنا خاخت نقرن إلا اللغو سمع كريستنا فلسفنا خوينا يفلتن كريستنا منفسن يوتنيو أنت نبي دانيركن نوح كان أبزيريكن نعنا ديخي إحنا ونازلنا إنا تقيبناكي نعاي سلامتاي مغنياتو أفسفر أمالختنا رئينا كاين فلتن نعاخن نمركب قدنا بسفرة مالختنا متسألوني نسمونا عنا نمرأي تراي يكونن أمون من تايدا نفسفرة مالختنا متسأزدلي انتي كبلكم وتدلي اللخي أمالختنا قطع تدلي اللخي أمالخت مابس جزاونا اللو فلياز زخونا أمالخت اللوني جزاونا اللهو يقرأ قبر الله فينوس يقرأ قبر الله انت يكون كنا لغن كفلت يزدلنا ينقر نبت بيت أمالختنا انت زي متسيخن نتو من أسيات زي ترأخي ومن السخب زخونا جيزات مرعاي تخلني خي أنا تصبقين خير ناي قد نفس فرا مالختنا متسألوني دي ناي قدني سلام انتي بيجاخن زلالي نساب انتحاليو نابزر لخوك متزخل أي مسلكن كاكدو منكم إخنيركي تعبتين نيستينا حجونكم اللخي سلام انتي زي كورا كابا يتصبو سوالو كابي سينا زصبق زي حسابي سمعني السخي نابز مسأنا كنتصاودينا ويسكن كراخر نسوكو تبو الله لغات نقص مخانا بخناي فريتكا أنا نايب علي ميلا زلن سبي سلازي تلوخونا قليل قركات ريو اللغة مالتي ننقصن لأخاتون بفصون كان عنا نمقل قال دلوه رئيخا اللغة الميقورب قزية نقص النابي سيديا نقص كحاتت كيرين نيرو أو بقرام خيلت أسماء الزري حدا عبدي أسماء النارين نيرو بخلوت أزي تدنيق نيرو كم زفلت ملو بسيداوي بتا أسماء تانيا أزيوم كرعات يوم زو قداي دما نخبر أبروتوس داج أنغو كوينو جن أبروتوس لنقص بسيديا وانس أجهوز حمس كده أدنا نقر كريق أراتيل نيرو دقي مقال نخحلو قديت هالو كوبريانوس نباخاز ماس أنا لنقصنا خم تخور عبد أسفاس لزقبرنايو نسي بل نقص يتحسبلو أب علن كقبريانوس زبلت زخونه يخون أسماتنيال نحنا وين زينا نصبه سلازي حجي نحنا نخيد نسخاها يعرف ما أثيت متساخك قد ما مصوم قد ما هلت معلتي كنا فلتا كاينا
ريخي ازي زلكي حيلون قلبوتن تملكتي كمارقوس كن ايكونن ኣይፋል ባርያ ወድደልኒ ጓል ባርያ ጥራይ ዝደሊ حراي زبلكي يكون 100 دينار 100 دينار أنا خاميدن 7 دينار إلى نخو 300 دينار እንኳዕ ናብዚ ክብር ህዝብና ብሰላም መጻኩም እንኳዕ ናብ ቀናጁ ሃገርና ብሰላም መጻኩም እንኳዕ ብድሓን መጻኹም እሞንተ ያደሊኹምና ኣለኹም ፊንሃስ ክብርት እመቤት ኣዝኹም እትፈትዎም ባሮቲና ኣዳሊናልኩም ዘለና ፊናስ ቀልጢፍካ ጀሚርካ ጨረታ እንኳዕ ብድሓን መጻካ ልዑል አግላዲዮስ ብጨረታ ብምጅማር እዩ ንስኻ ትፈትዎም ነገራት ግና ኣይተቐረቡን ዘለዉ እስክርኤና እንታይ ኢኻ ክትቐርበልና ተጠወዮሞ ጽባቐ ኺያርዮም ኣዝያ ብልጽቲ ምድራማዊት እያ ዕድሚኣ 14 ዓመት እዩ ስየ ዝኾነ ጸጉሪ እውን ኣለዋ እዛ ቆንጆ ተጸባቢቓ እናተጸበየት እያ ምድራፍን ምስዕስዓን እውን ትኽእል እያ መን እዩ ዝገዝኣ 200 دينار 200 ዲናር 300 ዲናር ልዕሊ 300 ዲናር ክገዝእ ዝኽእል ኣሎ እንታይ ምስለካ ገላድዮስ ገንዘብ ወሲኽና እሞ ክንወስዳ እንታይ ክትገብረልና እዚኣ ንሽቶ እያ እንታይ እሞ ክንገብር ንስኻ ዋላ ትዕብያ እምበር 400 دينار 400 ዲናር ነዛ ጽብቕቲ እምብዛይ ዋሓደን 500 ዲናር ተሸይጣ ኣላ ናይዚ ጨረታ ዝዓበየ ሃብቲ እንሆ ኣላትና ንብላ ምድያማዊት ጽብቕቲ እያ ዕድሚኣ 20 እዩ ምንባብን መጽሓፍን እውን ትኽእል እያ ብቓላ ኸዓ ግጥምን ዜማን ትሕዝ እያ ናይዚ ዘመን ፍልስፍና እውን ትፈልጥ እያ ንኽጅምር ፍቐዱለይ 600 ዲናር ትኽክል እዚያስ ከይ ተምልጠክም መቤቴ ጽቡቕ ኣለይ እዚያስ ብትኽክል ይግባይ ብጽባቐ ኻይ ትሕቢኢ ክብርቲ መጫረቲት ብልክዕ ክትግዛእ ዝግባእ እዚኣ እያ እሞ ሃየንዶ ከይተምልጠካ ኣጆኻ ክትርኢኻ 800 دينار 900 ዲናር ሓደ ሽሕ ኣነ ድማ 300 ዲናር ዮስቲና 3000 ዲናር ምን ኣሎ ካብ ዝንላዓሊ ዝጽውዕ ወስኽ እምበር 3500 እምበር ኣይክእልን ካብኣን ላዕሊ ክኸውን ኣይክእልን እየ መን እዚኣ ዋ ክትዕብድ እንዳህደልያ ደስ ይበላ እንታይ ኾንካ ከምዚኣ ዝበለት ባርያ ኣበይ ክትረክብ ኢኻ ኣይክእልን እየ ካብኣን ላዕሊ ከቕርብ ኣይክእልን እየ ድሓር ይክርድአካ 3500 ዲናር ዝብል ኣሎ ተሸይጣላ እንኳዕ ደስ በለኪ حق ንምዝራብ ተኸይኑ እቲ ጨረታ ኣሰልቻው ነይሩ መቤቴ هو حقኺ ሕጂ ግን تعويتنا ኢና መን ይስምኪ ስመይ ሞሪን ይበሃል እመቤቴ ማርቆስ ንሞሪን ረኺብና ያለና حقي ብትኽክል መቤተይ ክብረት ይሃበለይ እመቤቴ እንታይ ዓይነት ውርደት እዩ እዚ ጨረታ ከይተወደአ ከይዳኮ ኣበይ ከም እትቕመጥ ክፈልጥ ከማን ተስፋ ገይረ ነይረ መን እያ ነታ እስክንድራዊት ባርያ ዝወሰደት ጎርዞ ከምኡ ዳኣ ዘይትብል ዝተሰነፍካላ ኢኻ ኸ ትመስል ከም ሓቂ እንተኾይኑ ናይ መጀመርታ ብጽባቐ ልበይ ዝማርኽቶ ንሳ እያ መንነታ እንተዝፈልጥ ደስ ምበለኒ ነይሩ እንታይ ካበይ ድምፂ ዝሰምዕ ዘለኹ እረ ዝቆሰለ ሰብ እዩ ጽናሕ እስኪ ሓንሳብ ተጠዋብላ ወያነ ኪድሞ ቅልጥፍ ኢልካ ንባዕል ሞራ ፀዋዕየ ሕራይ ክብርቲ እመቤተይ
እመቤቴ ዮስቲና ብቕልጥፍ ትደልየክን ኣላ ማርቆስ ቅልጥፍ ኢልካ ማሒዝካ ምጻ ማይ ሃብኒ ከመይ እዚ ነገር መን ይኹም ዝጌርካ ማርቆስ እስከ ቁሩብ ማይ አስትዮ ክብረት ይሃበለይ መን ከምዚ ዝገበረካ እኮ ይነገርካና ቀጥቂጦም እመቤተይ ንኽመውት ደርቢዮም ንኸይዶም ስለምንታይ ኮም ጌሮምኻ ዝኾነ ነገር ሰሪክ ከይኮንካ ሞ ይተርፍን እዩ በፍጹም ደቂ ሰባት ኣብ ልዕሊ ኣመንቲ ብኽፋኣት ስለ ዝተላዓሉ እዩ ብፍጹም ኣይተረዳንን ብዛዕባ ኣምላኸይ ስለ ዝሰበኽኩ እዩ ኣምላኸይ መን እዩ ኣምላኽካ ናዝራዊ ኢየሱስ ክርስቶስ እዩ ኣብዚ ኢድካ ጭብጥ ኣቢልካ ሒዝካዮ ዘለኻ እንታይ እዩ ናይ ጎይታይ ኢየሱስ ክርስቶስ መስቀል እዩ ንሳቶም እዮም ካብ ክሳደይ በቲኾምለይ ንስኹም ከም ናቱ ዓይነት ጌርክለኺ እወ ኣነ እውን ክርስቲያን እመቤተይ ካባይ ትደልይዎ ሓገዝ ኣሎ የለን ይቕኒልና ምስ ንሮስ ጠርኒፍኩም ንገዛ ናምፅኦ ታገዳስ ነገር ገዛ ምፍላጥና እዩ ኢለካ እኮ ንስኻ ዕድለኛ ኢኻ ሞራ ቅልጥፍ ኢልኪ ማይን ጨርቅን ሒዝክ ምጽ ሕራይ እመቤቴ ኪድሞ ተሰረገላ ደው ኣቢልካ የምጻ ሕራይ እመቤተይ ሞሪ እስኪ ርእሱ ድግፍ ኣቢልዮ ብዙሕ ደም ፈሲስዎ እዩ ቁስሉ ግን ብዙሕ ዝኸፋ ኣይኮነን እቲ ጨርቂ ማያ ጠልቂ ሃብኒ ሞሪ ቁስሉ ከተጽሪይሉ እስክፈትኒ እንታይ ዓይነት መዓት ይመጽና በጃኹ ሞራ ኣብየ ዘለኹ ምሳና ኢኻ ዘለኻ እጆኻ ይትፍራሕ ጽቡቕ ሕጂ ሃለዋቱ እንዳፈለጠይ ክብረት ይሃበለይ ንስኻትኩም ግን በዓል መን ኢኹም ንሕና እኮ ካብ ሞት ዘድሓናካ ኢና ንእመቤትና ዮስቲና መስግና ንሳ እንተ ዘይትህሉ ምሞትካ ነርካ ኣዝየ ዘመስግን ዝሓፍተይ ታሪኽካ ግን ኣይነገርካን ንምንታይ ምክን ዝኽፋእ ውሪዶም ልካ መን እዩ ብጭካነ ከምዚ ገይሩ ዝሓረመካ ኣነ ዲያቆን በራልዮስ እበሃል ስለ ጌታይ ኢየሱስ ክርስቶስ ስለ ቤዛይን መድሓኒተይን ስለ ዝመሃርኩ እዮም ሃሪሞምኒ መድሓኒይ ከምንታይ ኣድሒንካ ኣይተረዳንን ንዓይ ተረዲንሎ እመቤቴ እዚ እሞ ናይዞም ክርስቲያንና ባህልቲ ተልእኾ እዩ መን እዩ ዝሃረመካ ደገፍቲ ፊንሃስ እዮም ዝሓፍተይ ስለምንታይ ክሳብ መዓስ ንሰባት ክተቃልል ኢኹም ነቲ ክብሮምስ ንምንታይ ኣትሒትኩም ትርእይዎ ብምባለይ እዮም ክሳብ መዓስ ንሰባት ከምባረት ትሸጡን ትዕድጉን ኣለኹም ብምባለይ ሓፍቴ እግዚኣብሔር ብኣምሳሊ ፈጢሩና ወዲ ሰብ ንኸምኡ ሰብ ባርያ ክኸውን ኣይፈቐደን ጽቡቕ ኣለኻ ኩላትና ኣብ ትሕቲ ባርነት ነበርና እግዚኣብሔር ግና ናፃ ኣውፂእና እዩ ባሮት ነርና ዲኻ ዝበልካ ርእስኻ ዝተተንከፍካ ኢኻ ትመስል እንታይ ማለት እዩ እወ ንስኺ እውን ባርያ ነበርኪ ሕጂ እውን ኢኺ ጽብል ከመይ ኢልካ ደፊርካ ባርያ ኢልካ ትጽዋዕኒ ኣታ ሰብ እንታይ ኮንካ እንታይ ክትብል ዘለኻ መን ምዃና ኣይትፈልጥን እመቤቴ ዮስቲና እኮ እያ ዘርኢ መኳንንት ዝሃገር ሓቃይ እኮ ከመይ ጌርካ ንእመቤቴ ባርያ ትብላ ኣነ ዝበልኩ ንሓጢኣት ባርነት እዩ ናይ ምንታይ ሓጢኣት ኣቦታትና ብባርነት ዝተተሓዝሉ ጎይታና ኢየሱስ ክርስቶስ ንዓና ናፃ ዘውፅኣሉ ኣብ መስቀል ዝሞተሉ ማለት እየ ያክል እስኪ ይዕርፍ ስምዕ እመቤቴ ኣእምሮና ዝርብሽ ጽሉ ሰብ ከይኮነ ይተርፍኒ ግዲ የብልክን ቀስ ጌርና ውፂና ንደርቢዮ ንስኺ ጽበሊ ንኹላቶም ክቆሙ ዝገብሮም ሃይማኖት ክፈልጥ ኣሎ ማርቆስ ሙሶሆን ንስኺ ሳዕብኒ ዝኾነ ይኹን ብዛዕባ እዚ ነገር ክፈልጥ ኣይደልኒ ተረዲእክን ሓራይ እመቤተይ ንስኺ ግን ኣዝዩ ርህሩህ ልቢ እዩ ዘለኪ ጎይታና ንቤትና እንተሰሚዐን ግን መፈጸምትኡ ጽቡቕ ኣይክኸውንን እዩ ንሱ ንዓኽ ዝምልከት ኣይኮነን ትእዛዝ እዩ ሎሚ ነዊሕ መዓልቲ ነይሩ ሞሪ ጽቡቕ ኣለኺ ድቃስ ኮ ሃቢኒ
أنا هون كما خي موري بزعبها تبو غير فولت ازدل نجر علوني كوف اسكبالي رأي قبأنني ما بيتي كوف بالو كيلقي اسكب زعبها نجرني ما يغنسخي أنا يقول حدا أب اسكندرية زنبر حياي سبي أتنقلوا انتايو